ሰብ ገዛ ኣለኹም ዶ? ዝኸበርኩም ተኸታተልትና፣ ርሑስ ሓድሽ ዓመት ክገብረልኩም እንዳተመነና፣ እዛ መደብና ሰብ ገዛ ከም ምባላ መጠን፣ ብዝኽሪ ንተኸታተልትና ናብ ገዝኦም ተመለስናዮም ከመይ ይመስለኪ? ጽቡቕ፣ ከም ገዛኻ ኣሎ ዶ ኮይኑ? ከምዚ ሎሚ ኣርተፊሻል ጽሕዲ ከይበዝሐ እንከሎ፣ ጽሕዲ ልደት ኣወዳት ቆሪጾም፣ ንሕና ኸኣ እተን ኣዋልድ ከኣ ካሪመለ ብሽኮቲ ብፈትሊ ኣሲርካ፣ ኮታስ ኩላታ ገዛስ ነታ መዓልቲ ንምምዕራግ ነናታ ግዲኣ ተበርክት ነይራ። ጽቡቕ ኣለኺ። ካሪመለን ብሽኮትን ምስ በልክኒ እንታይ ዲኺ ዘኪርክኒ? መቸም ናይ ቁልዕነትካ ኩሉ ግዜ ጥዑም እዩ። ኣብ ነፍሲ ወከፍ ገዛ እተን ናይ ጽሕዲ ግዜ ናይ ልደት ተኽለለን ግዜሲ እተን ዝተሰቕላ ብሽኮትን ካሪመለን ክሳብ እታ መዓልቲ ትውዳእ ዝጽበ ቆልዓ የለን። ኩላትና ተሓቢእና ቀንጢብና ኢና ንበልዐን። ንዐን ከኣ ነተን ዝበላዕናየን ቅራፍ ከኣ ብእምኒ። ሓቂ ከምኡ ትገብሪ ነይርኪ ዶ? ካሪመለ በሊዕኺ እወ፣ ነተን ኣእማን ጌርና ከኣ ወይ ዝኾነ ወረቐት ጌርና ከኣ ጠቕሊልና ንገብረን ነይርና። መቸም ናይ ኩሉ ሰብ ዝኽሪ፣ ናይ ኩሉ ሰብ ዝኽሪ እዩ። ግድን ቆልዓን ካሪመለን ደኣ እንታይ ደሊኺ? ከምኡ ኸ ትገብሪ ነይርኪ ዶ ሓቂ? እወ ገብር ነይረ። ኣነ ዝገርመኒ ግን ጽሕድስ ኣብ ብዙሕ ቦታ እዩ ዝትከል፣ ኣብ በዓል ልደት። ስለምንታይ እዩ ጽሕዲ? እዚኣስ ክትምልስለይ ትኽእሊ ዶ? ትርጉሙ ማለት ድዩ? ትርጉሙ። ክፍትን ዶ? ፈትኒ። ጽሕዲ ኣብ ቆራሪ ይኹን ኣብ ውዑይ ቦታ፣ ሙቐት ኣብ ዝኾነ ቦታ ክተቐምጥዮ ትኽእሊ ኢኺ። ኢቭን ከኣ ዓመት ሙሉእ ቆጽሉ ኣይረግፍን እዩ። እዋ። ካብዚ ምብጋስ እዩ ከኣ ፈጣሪ ንደቂ ሰባት ዝሃቦም ዘይመውት ባህሪ ኮይኑ ኣብ ነፍሲ ወከፍ ገዛ ጸንሓካ። እንድዒ ፈቲነ ኣለኹ። እዋ፣ እዚኣ ደኣ ፍርቂ መልሲ እንድያ። ግን ደሓን ተኸታተልትና ከኣኒ ኣብ ቦታ ኮመንት ክጽሕፉልና እዮም። ካብኡ ኣንቢብና ክንምልኦ ኢና እምበር እዛ ናትክስ ፍርቂ መልሲ እያ ትመስል። ሕራይ ተኸታተልትና፣ ገለ ንዝኽሪ ንድሕሪት ናይ ቁልዕነትኩም ግዜ መሊስናኩም ንኸውን። መቸም ኩሉ ሰብ ነናቱ ዝኽሪ ኣለዎ። ካልእ እንታይ ኣለና? ላይክ፣ ሼር፣ ሳብስክራይብ ከኣ ኣይትረስዑ። ከምዛ ሜላት ዝበለታ ላይክ፣ ሼር፣ ሳብስክራይብ ኣይትረስዑ። ምስኣ ኸኣ ኣብዛ ፕሮግራም ክቐርበልኩም ዝደለኹሞ ኣርቲስት ኣብ ቦታ ኮመንት ጽሓፉልና፣ ናባኹም ከነብሎ ኢና። ርሑስ ኣውደ ዓመት ይግበረልና። ርሑስ ኣውደ ዓመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት፣ ሰናይ ኣውደ ዓመት፣ ሰላም ኣውደ ዓመት ይግበረልና። ኣጎር ኦርጋኒክ ኮፊ ኤንድ ኮኮ ቦዲ ስክራብ ካብ ናይ ኢትዮጵያ ቡን፣ ካብ ናይ ጋና ኮኮ ባታ፣ ዕረ፣ መዓር፣ ህሩድ፣ ጅንጅብል፣ ሼባታ፣ ዘይቲ ኣቨካዶን ቡንን ካልእን ተጸቒጡ ዝዳሎ ኮይኑ፣ ረሃጽ፣ ባህርያዊ ሽታ ሰብነት፣ ሓርፋፍ ቆርበት ወይ እውን ተጎሮ ምስ ዘሸግረና ሰብነትና ሸቢጥና ብኣጎር ሳሙና ምስ እንሕጸብ ቪታሚን እናሃበ ብቕጽበት ርስሓትና ኣልዩ ኣንጸባራቒ ምስሊ ክህልወና ይገብር። ካብ ዝኾነ ይኹን ሽታን ኬሚካልን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ቁጥዐ ሰብነት ብፍጹም የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትረኽቡናን ክትእዝዙናን ትኽእሉ። ርሑስ ኣውደ ዓመት ይግበረልና። ቁስቲ ማሪ። እንኳዕ ደሓን መጻኺ፣ እንኳዕ ደሓን ጸናሕክን። ቴሌ። ስድራና። ደሓን ዶ? ከመይ ኣለኹም? ሕራይ፣ እተዋ በላ ኮፍ በላ። ኦ፣ እሳ ተሪፋትና ነይራ ምሽ? ሰላም ኣውደ ዓመት ይግበረልና። መጀመርያ ቁስን ሓፍተይ እንኳዕ ብደሓን መጻኺ። እንኳዕ ደሓን ጸናሕክን። እዛ መደብና መደብ ሰብ ገዛ እያ ትብል። ንመብዛሕትኦም ኣርቲስት ኣብ ኣዲስ ኣበባ ዘለዋ ኣብ ገዝኦም እንዳኸድና ደሃዮም ንገብረላን ደገፍቶምን ተዓዘብቶምን ከኣ ነራኽበላ መደብ እያ። ጽቡቕ፣ እዋ። ንስኺ ድማ ኣካል እዛ መደብና ስለ ዝኾንኪ ብጣዕሚ እየ የመስግነኪ። ሚሊ ማዕረይ፣ ኣነ እውን ብጣዕሚ እየ ዘመስግነኩም። ኣኽቢርኩም ደሃየይ ክትገብሩ ኢልኩም ንገዛይ መፂኹም ደሃየይ ምሕታትኩም ብጣዕሚ እየ ዘመስግነኩም። ሓራይ ቅስነይ፣ ከምዚ ሜሪ ክትብሎ ዝጸንሐት ናይዚ መደብና ክብርቲ ጋሻ ምዃንኪ ብልቢ ነመስግነኪ። ኣነ ኸኣ ነዛ ሽመይሲ ሎማዓንቲ ብፍሉይ ሞኽሰይ ስለ ዝኾነ ቅስነይ እናበሉ ደስ እናበለ እዋ፣ ኣቀባጥርላ በጃኺ። ነቀባጥረላ። እዋ። በለ ናብ ሕቶይ ክኣቱ። እሺ። ቅስነይ፣ ኣብ ስነ ጥበብ ናይ መጀመርያ ስራሕኪ እንታይ እያ? በየነይቲ ስራሕ ጀሚርኪ? እንታይ ክዝኽሪ ነይርኪ? ኣብ ህዝቢ ዝቐረብክላ መጀመርያ ስራሕ ክሳይ ነይቲ እያ? እዋ። መጀመርታ ስራሐይ እኮ ካብ ሰባ ምጽእ ምስ በልኩ ሙቪ ማለት እዩ። ናብ እዚ ንሰርሖ ዘለና ገለ፣ ዱባይ ትብል እንድያ ነይራ። ሽዑ እሳ ኣብ መንጎ ተቋሪጻስ ድሕሪኣ ንጌጋ ብጌጋ ቀንዲ ምስ ህዝቢ ዘፋለጠትኒ ገለ ግን ንጌጋ ብጌጋ እያ። ጌጋ ብጌጋ። ንጌጋ ብጌጋ። መጀመርያ እወ፣ ኣብ ሙቪ። ኣብ ሙቪ ማለት እዩ እምበር ቅድሚኡ ናይ መድረኻት ብዙሕ፣ ናይ ኤርቲቪ በዓላት፣ ገለ መለ ናይ መድረኽ ገለ ነይሩ። ሕጂ ኣብተን ናይ ቀንዲ ግን መድረኽ ናይ መጀመርያ ዝነበረት እምበር ኣብ መድረኽ። እዋይ፣ ናይ መድረኽ ቀንዲ ቤላ ሮባ እያ። ቅድሚ መደብ ተዓወት ገለ ነይሩ እዩ ብዙሕ ናይ መድረኻት ማለት እዩ። እወ፣ ኣብ ሃማመተ ኮይና ምስ ጉጅለ ባለ ሕድሪ ማለት እዩ። ቶማስ። ኣብኡ ኮይና ብዙሕ፣ ብዙሕ እዩ፣ ብጣዕሚ እዩ ብዙሕ። ብድሕሪኡ ኸዓ ኣብ ናይ መምህር ኤፍሬም ካሕሳይ ወዲ ኻዳ ኸዓ ቤላ ሮባ ነይራ ማለት እዩ። ኣብ ሽዑ ከመይ ተሰሚዕኪ? ናብ ህዝቢ ክቐሪብኪ ንመጀመርያ ናይ መድረኽ? ኣነ እኮ ብቐረባ ስለ ዝፈልጠኪ ማሕበር ከም ዝነበርኪ ብገለገለ ስራሓታት ከዓ ስለ ንራኸብ ነበርና። እፈልጠኪ እየ ጀማምራኺ፣ ግን ኣብታ መጀመርያ ናይ መድረኽ ቤላ ሮባ ክትመፂ ከለኺ ከመይ ተሰሚዕኪ? እንታይ ፍሉይ ስምዒት ነይርኪ? ፊድባክ ናይ ሰብ ከመይ ነይሩ? እሳ እየ ደልየታ ዝኽሪ ክትነግርና። እዋ፣ ዝበዝሐ ማዕረ ከምኡ ዓይነት ጓል ኮይነ ተዋሲአ ኣይፈልጥን እየ ነይረ። ሞኖሎግ ክንፍተን ከለና ኣብኡ እዩ፣ ብኸምኡ እዩ ሽዑ ውይታት ገለ መምህር ኤፍሬም ካሕሳይ ወዲ ኳዳ ንጭምጪ ትብል ካራክተር ሂብኒ። ብጣዕሚ እየ ዝፈትዋ። ከምዚ ሕጂ ደጊመ ክሪኣ ከለኹ ሓቂ ምዝራብ ኣነ ደይ ገለ እየ ዝብል ምሻሎ። በቃ ንዓይ ከዓ ከምዚ ገለ ዓይነት ፓወር እያ ሂባትኒ። ናይ መምህር ኤፍሬም ካሕሳይ ንወስዶ ኮርስ ኣብ ግራጁዌሽን ትርኢ ተኾይንኪ ሲነማ ኣዝመራስ ዓቕላ ክሳብ ዝጸባ እዩ ዘሎ እቲ ህዝቢ ኣብ ላዕሊ ኣብ ታሕቲ ገለ ብምሉኡ ብጣዕሚ እዩ እንታይ ዝበሃል። እንታይ እሞ፣ እንታይ ብጣዕሚ እየ ሕጉስቲ በቃ። ሓደ ተምሃሪት ቀዳማይ ዓመት እየ ነይረ ሽዑ። ቤላ ሮባ ክኣቱ ከለኹስ ነታ ክላስ ፈርስት ታይም እየ ዝወስዳ ነይረ። ሰብ ብዙሕ ክስታይ ንፈልጦም ኣይነበርናን። ካልኣይ ዝበዝሑ ካልኣይ ዓመት፣ ሳልሳይ ዓመት ተመክሮ እንዳወሰድካ ገለ ኢኻ ኣብቲ ናይ ስቴጅ ትመጽእ። ምጽእ ኢለ ግን ኣጋጣሚ ሞኖሎግ ሒዘ መሊሰ ካብኣ ከለኹ ከዓ ናይ ቤላ ሮባ ካራክተር ምስ ሓዝኩ ብጣዕሚ እየ ፈትያ ነታ ካራክተር። ማረ እየ ዝፈትዋ ነይረ። ከም ፍትወተይሲ ሰለስተ ሲን እየን ነይረናኒ። በቃ ሰለስተ ፍረ። ደሓር ግን ኣወሳስኣይ እታ ጭምጪ ካራክተር ዳፈትዋ ምስ ከደ መምህር ኤፍሬም ካሕሳይ ወዲ ኳዳ ሽዱሽተ ሲን ቀይርዋ ማለት እዩ። ዝኽሪ ከዓ ነስመላሽ ክድንድኖ ከለኹ ብጣዕሚ እዩ ደስ ድብለኒ። በቃ ምሻሎ ኣይተባላሽዎ እቲ ሳጓ እዩ ገለ ክብሎ ከለኹ ደስ እዩ ዝብለኒ ነይሩ። ሓደ መዓልቲ ኣስመላሽ ኣብኪሩ ትሬን ከዓ ክግበር ስለ ዘለዎ መምህረይ መፂኡ ከስርዓኒ። እዋ፣ ከመይ ኢለ እሞ ንመምህር ኤፍሬም ካሕሳይ ወዲ ኳዳስ ኣይተባላሽ ምምፃእ ኣቢኒ በቃ። ርይ መሰበልኮ ገፁ ከምዚ ምሽ ነገር መምህር ገለ እቲ ክብረት ገለ መለ ኣቢኒ ምምፃእ። በቃ ሕርቕ ኢለ ኣስመላሽ እታ መዓልቲ እቲኣ ብምብኳሩሲ ብጣዕሚ ጉሄ በቃ ክደፍሮ ኣይከኣልኩን ንመምህር ኤፍሬም ካሕሳይሲ ደፊረ እታ ካራክተር ምስኡ ኮይነ ክሰርሓ ስለ ዘይከኣልኩ። ደሓን ቲቸር በቃ ንሎም መዓልቲ መሓረኒ በጃኻ ደሓን ጽባሕ ኣስመላሽ ምስ መጸ ሕጉሰካ እየ ትሬን ገለ ገለ ኢለዮ። ገዲፈ የብለኪ። ጽቡቕ ናይ ሰብ ወላስ ጽቡቕ ማራ ጽቡቕ ፊድባክ ገለ ረኺበላ። ብጣዕሚ እየ ከዓ ዝፈትዋ ካብተን ናይ መድረኽ ዝፈትወን ካራክተር ስራሕ ገለ እዋ። እሞ ካብኣ ከይወፀና ትፈትውያ ኢኺ፣ ፍሉይ ዝኽሪ ኣለኪ፣ ጽብቕቲ እያ ከዓ እታ ካራክተር ሒዝክያ ነበርኪ። ብሓፈሻ ከዓ ቤላ ሮባ ጽብቕቲ ስራሕ እያ። በዚ ኣጋጣሚ ከዓ ንመምህር ኤፍሬም ካሕሳይ ወዲ ኳዳ ብልቢ ነመስግኖም። ብዙሓት ተምሃሮ ከምዚ ከማኺ ንፉዓት ኣካል ናቱ ተምሃሮ ኢና እውን ክልቴና። ብዙሓት ተምሃሮ ኣፍሪ እዩ። ብጣዕሚ እዋ። ክብርን ምስጋና ንዕኡ ኩኖ። እታ ፓርቲ ዶ ክትርእይና ሕጂ? እዋ። ወላ እታ ዝበልክያ። ኣነ ፈትዋ እየ ቤላ ሮባ ኩሉ ግዜ ከምኡ ንበሃል ኢና ክንዕልል ከለና ዋላ ምስ መርዓ ዋላ ኣብዚ። እስከ እታ ትብልዮ እታ ናይ ክሪት ምስርጣጥ ምሻላ እታ ስምዒት ጥራይ። ንእሽተይ። ዋይ፣ ከመይ ጌራ ኣላ ትመፀለይ ጓል? ፅቡቕ ግን ኣሸርያ ፀኒሕኪ። ኣይተበላሽዎ እቲ ሳጓይ ቢላዓለክ። ውይ፣ ጠፊኣትኒ እንድያ። ጠፊኣትኒ ይኮነትን ግን ኣክቹዋሊ ምስኡ ከለኹ ማራ ክዝክራ እየ ግድን ሓሲበስ ክዝክር ጸገም። ቅሱን ሓፍተይ፣ ኣብ ፊልም ሰሪሕኪ ኢኺ፣ ኣብ መድረኽ ከዓ ሰሪሕኪ ኢኺ። ናይ መድረኽን ናይ ፊልምን እንታይ እዩ ፍሉይነቱ፣ ብልጫታቱን ድኽመታቱን እስከ ንገርና። እዋይ፣ ብጣዕሚ እዩ ፍልልይ ዘለዎ፣ ብጣዕሚ። ሕጂ ሙቪ ጽቡቕ ነገሩ እዚ ብቪድዮ ዝቕረጽ ማለት እዩ። ከምቲ ኩሉ ሰብ ዝፈልጦ ካት ኣክሽን እንዳበልካ ኢኻ ትሰርሖ፣ እንዳዓረፍካ ተተጋጊኻ ጸገም ዘለዎ ኣይኮነን። ናይ ክስታይ ግን፣ ናይ ስቴጅ ግን ዝበርትዕ እዩ። እቲ ዝጸበቐ ብስቴጅ ንሙቪ ክትመጽኦ ከለኻ፣ ኣነ ከም ቅሳነት ኮይነ ክርእዮ ከለኹ ቤስት ኮይኑ ይስምዓኒ፣ እቲ ዝበለጸ ማለት እዩ። እዋ፣ ኣብ ሙቪ ጸኒሕካ ብቪድዮ መጺኻ ናብ ናይ መድረኽ ኣዝዩ እዩ ዝኸብደካ። ብመድረኽ እንተመጺኻ ግን ሙቪ ብጣዕሚ እዩ ቀሊል። ዳዓረፍካ ገለ ጸገም ዘለዎ ኣይኮነን። ናይ መድረኽ ግን ቀንዲ ትፈርሓ ድምፂ ኣሎ። ሓደ ድምፅኻስ ህዝቢ ሙሉእስ ከተስምዕ ትኽእል ዲኻ? እቲ ፍረ ነገርሲ ብልክዕ ኣብታ ዝተዋሃበትካ ግዜ እቲ ዝተዋሃበካ ካራክተር፣ እቲ ዝተዋሃበካ ፖርሽንሲ ኣብ መልእኽትኻስ ኣመሓላሊፍካስ ትወፅእ ዶ? ክሰምዖስ ኣለዎ ህዝቢ ናይ ዝኣተኻ ኣይኮነን። ካልኣይ ኣብ መድረኽ ንገብሮ ምንቅስቃሳት ግንን ይብል እዩ ንእሽተይ። ምክንያቱ ብርሑቕ ኮይኑ ክርእዮ እንተኮይኑ ሰብ ግደፈኒ እንዶ ክትብል ኣይትኽእልን ኢኻ። ግደፈኒ እንዶ ኢኻ ክትብል። እቲ ትገብሮ ምንቅስቃስ እውን ኣዝዩ እዩ ዝሓተካ። ካልኣይ ብዙሕ ነገር ከዓ የጋጥመካ እዩ። ምክንያቱ እንካን ሃዋን እያ ዘላ ምስቲ ህዝቢ። በቲ ክስሕቀካ ክእል እስኻ እንዳበኸኻ፣ በቲ ዘይተብክ ክስታይ ዝኾነ ዓይነት ሪኣክሽን ትርኢ እሞ ተጸሚምካ ብልክዕ ነቲ ካራክተር ለቢስካ ክትሰርሖስ ብጣዕሚ እዩ ብርቱዕ። ኩሉ ስነ ጥበባዊ ናይ መድረኽ ክፍትኖ ከዓ ኣነ ደስ ይብለኒ። ናይ መድረኽ ኣዝዩ ከቢድ ስለ ዝኾነ ገለ ወላ እዚ ብሙቪ ዝመጽእ ዘሎ ሰብ ኣብቲ ናይ መድረኽ ከዓ ሳሕቲ ግዜ ሂቡ ክሰርሓሉ ኣነ ከም ቅሳነት ደስ ይብለኒ ማለት እዩ። ጽቡቕ መልእኽቲ እዩ። ሓራይ፣ ክንደይ ዝኣክል ስራሕ ሰሪሕኪ ኣለኺ? ናይ መድረኽ፣ ፊልም፣ ሙቪ፣ ክንደይ ዝኣክል ስራሕ ሰሪሕኪ ኣለኺ? እዋይ፣ ቅሱና ሓፍተይ፣ ከምዚ ክብሎ ኣይክእልኒ፣ ክንዲ ዝኽብሎስ ኣይክእልኒ ኣሎ። ብብዝሒ ተኸታታሊ እዩ። ልዕሊ 10 ክፋል ዝኸይድ ተኸታታሊ እየ ዝበዝሐ ግዜ ሰሪሐ ዘለኹ። ንጌጋ ብጌጋ ኣሳላጢ እውን ክሳብ 13 ክፋል ትበጽሕ። ንጌጋ ብጌጋ እውን ኣይተወድእትን፣ ግን ክሳብ 30 ክፋል ዝኸውን ካብኡ ንላዕሊ እያ። ኣመንዝራ ኣይኮንኩን ክሳብ 60 ክፋል እያ። ኣመንዝራ ኣይኮንኩን ከዓ ዝበዝሐ ኣብቲ ተኸታታሊ ቀንዲ ክስታይ ዝገብር። ግን ኣሎ ሾርት ሙቪ ዝሰራሕ ከሎ፣ ኮሜዲ ኣሎ፣ ናይ መድረኽ ከዓ እሞ ብዙሕ ኣሎ። ከምዚ እዋ፣ ፕላስ ሞኖሎግ ገለ ከዓ ክስታይ ስለ ዝገብር ብሞኖሎግ እውን ኣሎ። ሞኖሎግ ካብ ኣልዓልኪ፣ ኣብ ሞኖሎግ እውን ሓደ ሓደ ስራሕ ርእየኪ ኣለኹ። እዋ። ሞኖሎግ ዶ ማለት ሲ ንምንታይ ኢኺ እቲ ሞኖሎግ ትመርፅዮ? ናይ ሓባር ስራሕ ኩሉ ግዜ ደስ ይብለካ እዩ፣ ናይ ሓባር ዓወት ኣለዎ። በይናኻ እውን ዝርርብ ከዓ ሞኖሎግ ከምቲ ኩልና ንፈልጦ ዝያዳ ትመርፅዮስ ንምንታይ ኢኺ? ደስ ዝብለኪ ዶ? እወ፣ ትፈትውዮ? ብጣዕሚ እየ ዝፈትዎ ነይረ። ወላ እቲ ቀደምሲ ይፈትዎ በቃ ነይረ። ካልኣይ ምሒር ስለ ዝፈትዎ ዝነበርኩ፣ ዋላ ኣብቲ ናይ ጉጅለታት ዝነበርናሉ ገለ ናይ 24 ጉንበት ገለ ከምኡ ይወሃብ ነይረ። ፕላስ ሓፂር ዛንታ ገለ ከዓ ስለ ዘንብብ ዝነበርኩ ኣብ ናይ ሬድዮ መደብ ማለት እዩ። ከምኡ ናይ ህፃናት መደብ ነይሩ ነዊሕ ግዜ፣ ከባቢ 6 ዓመት ዝኸውን ናይ እንዳ ዜና እውን ሓፂር ዛንታ ገለ ክሳይ ስለ ዝገብር ዝነበርኩ ይፈትዎ እዩ ብጣዕሚ። ሽዑ የድምዕን ኣየድምዕን ገለ ናይ ውሽጠይ ነይሩኒ፣ የድምዕን ኣየድምዕን። ግን ኣብ ናይ ክላስ ወዲ ኻዳ ምስ ኣተኹ ኣብቲ ቀዳማይ ዓመት ብጣዕሚ እዩ ደስ ኢልኒ ሰሪሐዮ። ቀዳመይቲ ኮይና ምስ ተዓወትኩ ሽዑ በቃ ኮንፊደንስ ገይረስ ግዜ ሂበ ክሰርሖ ደልየ። ካልኣይ በቃ ናይ ውሽጥኻ ኢኻ ተውፅእ። ሞኖሎግሲ ትስሕቀሉ፣ ትበኽየሉ፣ ኩሉ ነገር ኢኻ ትገብረሉ፣ ትሓዝነሉ፣ ተስቆርቁረሉ። ኣብ ሓንቲ ግዜስ ኩሉ ነገር ስለ ትፍትሾ እቲ ናይ ውሽጥኻ ልክዕ ኣውፂኻ ተንፀባርቆ ኮይኑ ዝስምዓኒ። ኣብ ዓውዲ ስነ ጥበብ ጓል ኣንስተይቲ ኮንካ ብዙሕ መሓለኻታት እዩ ዘጋጥመካ። ካብቲ ፍቕሪ እቲ ሞያ ዝተላዕለ ብዙሕ ነገራት እዩ ዘጋጥመካ እሞ፣ ንስኺ ኸ ብፍሉይ ዘጋጠመኪ ከምዚ ዓይነት መሓለኻታት ኣጋጢሙኒ እሞ ብኸምዚ ወፅየዮ ወይ ብኸምዚ በዲሀዮ ትብልዮ ነገራት ኣጋጢሙኪ ዶ ይፈልጥ? እወ፣ ደሓን እዩ ሜለ። ማለት ሲ ብዓቢኡ ቀንዲ ናይ ስድራ እንድዩ ነይሩ። ዝበዝሓ ደቂ ኣንስትዮ መጀመርታ ከምዚ ከማይ ማለት እዩ። ብዙሕ ነገር ስለ ደይበጻሕኩ ዘለኹ፣ ጀማሪት ስለ ዘለኹ ማለት እዩ። ናይ ስድራ ጸገም ከዓ ሓቂ ምዝራብ ስለ ዘፍቅዱለይ ደሓን እንድዩ። ብሕጂ ከዓ ክሪኦ እምበር ደሓን ኣብቲ ማራ ኣሸጋሪ ህይወት ሓሊፈዮ ኣፀጋሚ ክብሎስ ኣይበፃሕኩን ዘለኹ ብዙሕ። ወሰናይ፣ ብፍሉይ ከምዚ ዓይነት ገፀ ባህሪ ሒዘ ክዋሳእ እየ ወይ ከዓ ምስ ክስቶ ክሰርሕ ደስ ዝብለኒ ትብልዮ ኣለክ ዶ? እንታይ ዓይነት ገፀ ባህሪ ሒዝካ ክትዋስእ ትደሊ? ብፍሉይ ከምዚ ክስቶ ክሰርሕ ኣነ ደሊ ትብልዮ? ኦኬ፣ ብፍሉይ እኮ ዝበዝሐ ፍሉይ ካራክተር እንደ ድፈቱ፣ ዘይበፃሕኮ ካራክተር ከዓ ኣሎ። ከምዚ ፖሊስ ኣሎ፣ ኣሎ ብዙሕ ድፈትዎ። ግን ብሓፈሻ ኣነ ኩሉ ግዜ ካራክተር ክመርፅ ከለኹ ፓወር ዘለዎ ካራክተር እየ ዝፈቱ። ከምዚ ሕይል ዝበለ፣ ትርር ዝበለ ገለ መለ። ሓደ ሓደ ግዜ ከዓ ትደሊ ኢኻ ከምዚ ኣብ ምስኪን ድኻ ገለ ኮይንካ ከዓ ንለውጢ ክኾነካ ከዓ ትብህጎ ካራክተር ኣሎ። ሕጂ እሱ ኢታት እቲ ዘይፈተንክዎ ዘለኹ ንዕኡ ይብህግ እዋ። ሕጂ ቀንዲ ከምዚ ፅልልቲ፣ ዝበርትዓ ማለት እዩ። ፅልልቲ ናይ ስትሬት፣ ጨካን ዓይነት ገለ እሱ ዝበርትዐ፣ እቲ ስትሬት ገለ ከዓ ደሓን ዳርጋ ብጌጋ ብጌጋ ክስታይ ፈቲኖ እየ። እቲ ዘይበፃሕክዎ ዘለኹ ግን ኣሎ። እሱ ኢታት ክበፅሖ ይደሊ። ምስ መን ክትሰርሒ ደስ ዝብለክ ንዓኺ? እዋ ቁስና ሓፍተይ፣ ወላ ምሳኽ ምስ ብምልኦም ኣርቲስት እየ ኣነ ክሰርሕ ዝደሊ። ኖ፣ ኖ፣ ሕጂ ብፍሉይ ምሻ ኣሎ ሕጂ ወይ ሓደ ተዋሳኢ ብጣዕሚ ዘድንቖ እሞ ወይ ምስ ክስተ ተዝራኸብ ወይ ምስ ከምዚ ንዓኻ ንፉዕ ዳይሬክተር ወይ ንፉዕ ደራሲ ምሻ ኣሎ ትብህጎ ካብ ጸሓፊ ይኹን ካብ ኣላይ ተዋሳኣይ። ምስ ክስቶ ተዝራኸብ ትብል ኢኻ። ኣነ ሕጂ ናተይ ኣለኒ ሜሉ ከምኡ ማለተይ እምበር ናይ ሓባር ስራሕ ብሓንሳብ ኢኻ ትሰርሕ። እዋ፣ ከም ምስ ደረስቲ ዳይሬክተር ገለ ተኾይኑ ምስ ኣወል ስዒድ ትገብሮ ዝነበረት ናይ ቀደም ስራሓቱ ብጣዕሚ እዩ ዘቕንኣኒ። ከም ከሜዲና፣ እቲ ሃይ ስኩል፣ ኣፍሮ፣ ገለ እሱኢታት ማራ እዩ ደስ ዝብለኒ። ሕጂ ከምኡ ዓይነት ስራሕ ኣብ ዝገብረሉ ነገር ምስኡ ክሰርሕ ንዓይ ደስ ይብለኒ። ካብ ቀደም ስለ ክስተይ ዝገብር ኣይኮነለይን እምበር እቲ ቀንዲ ዝብህጎ ዝነበርኩ ኢሳያስ ጸጋይ ብጣዕሚ ምሻሎ ደቕንኣኒ ዝነበረ ሚለኑ ድረኣየሉ ዝነበረ ግዜ ናተይ ዝኽርታት ዝገለ ስለ ዘለኒ ኢሳያስ ጸጋይ ኣጋጣሚ ኮይኑ ግን ኣይ ክስታይ ኣይገበርናን ኣይተራኸብናን። ኣብ መንጎ ክስታይ ገይሩ እምበር ኢሳያስ ጸጋይ ዘ ቤስት ዝብህጎ ነይረ ምስኡ ክሰርሕ ዝደሊ ዝነበርኩም። ወዲ ፈራዳይ ነይሩ። ወዲ ፈራዳይ ከዓ ረኺበዮ እየ ደሓን። ናይ ኤርትቪ መደብ ገለ እውን ተራኺብና ኢና። ብሓፈሻ ግን ሕጂ ከምኡ ዓይነት ከምቲ ናይ ቀደም ዓይነት ስቶሪ ፓወር ዘለዎ ተዘምፅእ ኣወል ስዒድ ምስኡ ክሰርሕ ምደለኹ ነይረ። ፅቡቕ ዕድል ኣጋጣሚ ሓንሳብ ትሰርሑ ትኾኑ። ኣይ ሆፕ እዋ። ሓደ ስነ ጥበባዊ ኣብ ውልቃዊ ባህርያቱ ከመይ ክኸውን ኣለዎ ትብሊ? ኣብ ግዜ ምስ መሳርሕቱ ዘለዎ ምቅርራባት ከመይ ናትኪ ውልቃዊ ርእይቶ? እዋ፣ እዚ እኳ እቶም ዓበይቲ ድዩ ክምልስዎ ዝግብኦ? ኣነ ንእሽተይ እንድየ፣ ግን ብዝመስለኒ ዋላ በተን ቁሩብ ዝረኣኽዎ መጀመርታ ሰብ ይንፋዕ ዋላ ክንዲ ዝኾነ ይኹን መንፈዓቱ ዲስፕሊን መጀመርታ። ዲስፕሊን ክብለኪ ከለኹ ከዓ ዲስፕሊን ማለት ምርድዳእ፣ ተፃዋርነት፣ ገለ ተሓራቕ ዓይነት ባህሪ ክህልዎ የብሉን። ብዓቢኡ ከዓ ግዜ። ሕጂ ኣብቲ ግዜ ይሕግዘካ ተኾይኑ ሓደ ሰብ፣ ግዜኡ ዝሕሉ ተኾይኑስ ዋላ ብትሬን ጌርካ ጨፍጭፍካስ ከተምፅኦ ትኽእል ኢኻ። ምክንያቱ ኦሬዲ መሪፅካዮ ኢኻ፣ ነቲ ካራክተር መሪፅካዮ ስለ ዘለኻ ንእሽተይ ሓገዛት ናይ ክስታይ ጌርካ ከተምፅኦ ትኽእል ኢኻ። መጀመርታ ግዜ፣ ካልኣይ ከዓ ስነ ጥበብሲ ዓቕሊ ገለ ይሓት እዩ። ብሓፈሻስ ተወፋይነት ክህልዎ ኣለዎ። ነቲ ስራሕትስ ክውፈ ኣለዎ፣ መሳርሕቱ ክርኢ ኣለዎ። እዚ ምስ ዲስፕሊን ዝተኣሳሰር ማለት እዩ። ብሓፈሻ ግን ብሕፅር ዝበለ ሓደ ኣርቲስት ዲስፕሊን ምስ ዝህልዎ እዩ በቃ ኣርቲስት ዝገብሮስ፣ ንሓደ ኣርቲስት ኣርቲስት ዝገብሮሲ ዲስፕሊን እዩ። ኦሬዲ ካብዚ ህዝቢ ክሳብ ዝወፀኻ ንስኻ ከዓ ንዕኡ መሲልካ ክትከይድ ኣለካ ማለት እዩ። እሺ። ኣብ ሓድሽ ዓመት እንታይ ሓድሽ ነገራት ኢና ክንፅበ ካባኺ? እንታይ ሓድሽ ስራሕ ተዳለኽዮ ኣሎ? ኣብ ሓድሽ ዓመት ብሕጂ ከዳልዎ ማለት እዩ መደብ ገይረ ዘለኹ ብዙሕ እዩ። ኣይ ሆፕ ምስ ኦዲየንስ ኣብ መድረኽ ክንሪኦ። ኣብ ሓፂር ግዜ ግን ድምፃዊ ሓወይ ኣሎ፣ ሴም ክፍለ የሱስ ዝበሃል፣ ናቱ ስራሕ ዳይሬክቲንግ ገብረሉ ቀኒ፣ ብስእሊ ቀኒና ማለት እዩ። ኣብዚ ሓፂር ግዜ ኣይ ሆፕ ተሰሊጥና ኣብዛ ወርሒ 1 ወይ ወርሒ 2ስ ናብ ህዝቢ ከነቕርባ፣ ከምኡውን ህዝቢ ከዓ ናቶም ርእይቶ ክህቡና ንዕቤትና ገለ ከምኡ ይሓስብ። እሳ ኣላትኒ ቅርብቲ ማለት እዩ። እሳ ኦሬዲ ስእሊ ገለ ወዲእናስ ኣብ ክስታይ ኢና ዘለና። ጽቡቕ ኣምላኽ ኣብኣ ዳይሬክት ገይረ። ኣሜን። እሞ ከም ንርእየኪ ዘለና ኣብዚ መገሻ ኢኺ መጺእኺ ዘለኺ። በዓል ልደት ከምኡ እውን ሓድሽ ዓመት ኣብ ኣስመራ ከለኺ፣ ሕጂ እውን ኣብቲ በዓላት ኢኺ ዘለኺ። ከመይ ተሕልፍዮ ነይርኪ? ወይ እንታይ ዝኽሪ ኣለኪ? እዋ፣ ዓባይ ዝኽሪ ሎሚ ዓመት እያ ሓንቲ። ምኽንያቱ ዝበዝሐ ግዜ ኣብ ኤርትራ እየ ዘሕልፎ ነይረ። ሃገር ምቕያረይ ንእሽተይ ለውጢ ኣለዋ። ደሓን ኣብ ኤርትራ ኮይነ እውን ከምዚ ይኸይድ እየ። ባጽዕ ገለ ከይደ ገለ ኣሕልፋ እየ። ባይ ዘ ወይ እታ ዝፈትዋ በዓል እያ። ይፈትዋ እየ። ዝኽሪ ግን 2019 ኣብ ገዛና ግድንሲ ግድን እየ ደሕልፋ። ብዝኾነ ኣጋጣምስ ኣብ ተዘካሪ ነገር እየ ዘሕልፋ። ሓደ ግዜ ግን 2019 ናይ ምሸት ንክወፅእሲ ናይ ንግሆ ኣብቲ ጎረቤትና ናይ ካንሸሎ ኮይኑ ኣብ ኤርትራ ማለት እዩ። ካንሸሎ ኮይናስ ቡን ንገብር ነይርና። ኣብ ላዕሊ ኮፍ በሊ ይብሉንስ፣ ኖ፣ ኣነ ትሕት ኢለ ደልየ ስለ ዘለኹስ ትሕት ኢለ ኮፍ ክብል ኢለ። ጅፊት እታ ጀበና እያ ነይራ። እታ ጀበና ድማ ከምዚኣ ኢላ እያ ኮፍ ኢላ ነይራ። እዋእ፣ ዝፈትዋ በዓል ክብል ውዒለ ብቡን ተገጪበ ማለት እዩ። ግን ኣምላኽ ኣውፂኒ፣ እታ ቡን ንገፀይ እያ መፅያ ነይራ። ኣብ ትሕት ዝበለ ስለ ዝነበርኩ ግን ናብ ርእሲ በዚ ንእሽተይ ከይዳስ መንደቕ ሃሪማስ እያ ብሕቖይ ክስታይ ገይራ። ብጣዕሚ እየ ሰንቢደ፣ ከምዛ ዝተሃረምኩስ ተዝህረም ከይለስ በቃ ብጣዕሚ እየ ተጨኒቐ። እሳ ፍልይቲ ብቡን ተሳሒተ፣ ተሳሒተ፣ ስሒተ እያ ሳላ ዝፈትዋ እታ በዓል ማለት እዩ። ቅንያት ልደት ከም ልምዲ ህያባት ትለዋወጠሉ እዩ። ንሕናን መሳርሕተይን ኮይና ከዓ ህያብ ኣዳሊናልኪ ኣለና። ከሲበ ማለት እዩ። ካስባን ከይደ። እዚኣ ቀዳመይቲ ህያብኪ ኣብ ክሽፍልካ እዛ ስእሊ። ውይ፣ ብሓቂ ጽብቕቲ። ውይ፣ ቴንክ ዩ በቃ። የቐንየለይ። ካልኣይቲ ህያብ እውን ኣላ። እዚኣ ከዓ ካልኣይቲ ህያብኪ እያ። ሎሚ ዓመት ከዓ ብፍልይቲ ተዘካሪት ክትከውን እያ ማለት እዩ። ምስ ኤሪቢት ዘሕለፍክዋ ኢለ። እዚኣ ጊፍት ዝሃብና። ዋው፣ ብሓቂ ቴንክ ዩ። የቐንየለይ። ካብተን ፍሉያት ተዘካሪት ሓድሽ ዓመት ከዓ ኮይናትለይ ኣላ እዚኣ ከዓ። እወ፣ የቐንየለይ በላ። ሎሚ ዓመት፣ ናይ ሎሚ ዓመት ፍልይቲ በዓል ልደትን ሓድሽ ዓመትን እዚኣ ከዓ ምሳኽን ዘሕለፍክዋ ናይ ልደት ከዓ እዚኣ ከዓ ንዓይ ፍልይቲ ተዘክሮ ኮይናትለይ ኣላ ምስ ኤሪቢት ማለት እዩ። ቴንክ ዩ። እዋ፣ ብጣዕሚ ብጣዕሚ። ባይ ዘ ወይ ጊታር ማራ እየ ዝፈቱ። ኣይክእሎን እየ ግን ይፈቱ ብጣዕሚ እየ። ጊታር ትፈቱ ኢኺ? እወ፣ ብጣዕሚ። ትፍትንያ ዲኺ ትሃርምያ? እዋይ፣ ቀደም ጀሚረያ ነይረ፣ ሽዑ ንሽዑ ከዓ ገዲፈያ። ቦክስ ጊታርን ቤዝ ጊታርን ብጣዕሚ እየ ዝፈቱ። ቴንክ ዩ ከዓ ናይ ልበይ መን ነጊረኩም እንድዒ። እሞ እዚኣ ጥራይ ኣይኮነትን ዘላ ህያብ፣ ካልኣይቲ ህያብ ኣላትና። ሳልሰይቲ? ቅድሚኡ ግን፣ እዋ፣ ሳልሰይቲ። ደሓን፣ እዚኤን እንኳዕ መጻኹ። እንኳዕ መጻኹ። ቅሱነይ፣ ናይ ዮሃና መልእኽቲ እንድሕር ኣለኪ ዕድል ክንበኪ። ሕራይ፣ ናይ ዮሃና መልእኽቲ መጀመርታ ንስኹም ኣኽቢርኩም እዚ በዓል ልደት ምሳይ ከተብዕልዎ ኢልኩም ንገዛይ ምምጻእኹም ብጣዕሚ የመስግነኩም። ንኤሪቢት ኮላይ ማለት እዩ። ንማማ፣ ናይ ዮሃና መልእኽቲ ኸዓ ነደይ ኣልጋነሽ ክፍላይ፣ ሓወይ ኣብ ጀርመን ዘሎ ምስ ፋሚሊኡ ማለት እዩ፣ ምስ ደቁ፣ ምስ ሰበይቱ ሜሮን ክፍለ የሱስ፣ ከምኡውን ሰማር ሓፍቲ ኣብዚ ዓዲ ትርከብ ምስ ደቃን ሰብኣያን፣ ኣብ ሓይልታት ምክልኻል ዘሎ ሓወይ ቴድሮስ ክፍለ የሱስ፣ ኣብዚ ዘሎ ሴም ክፍለ የሱስ ሓወይ፣ ሙኒብ ሙሴ፣ ከምኡ ኢለ እንተጸዊዐ ብዙሓት ስለ ዝኾነ ግን ብሓፈሻ ንሓይልታት ምክልኻል ኤርትራ፣ ኣብ ኤርትራን ኣብዚ ዓድን ኣብ ዝኾነ ሃገራት ዘለዉ ስነ ጥበባውያን፣ ቲፎዞና ኣብ ውሽጥን ኣብ ደገን ኣብ ኤርትራን ዝርከቡ ቲፎዞና፣ ፈተውተይ፣ ኣዝማድና፣ ኩሎም ማለት እዩ ብኣና ዝግደሱ፣ ርሑስ በዓል ልደትን ሓድሽ ዓመትን ክብሎም እፈቱ። Thank you። ንሕና ድማ ንዓኽን ስድራ ቤትክን ርሑስ በዓል ልደት ይግበረልኪ ክንብል ንፈቱ። ናብታ ካልኣይቲ ህያብ ክንወስደኪ። እሺ። ሓራይ። ሳርፕራይዝ እያ እሳ። ኣፎ ትሪትመንት ስፕረይ፣ ዘይቲ ቀይሕ ሽጉርቲ፣ ሮዝሜሪ፣ ኣሊቨራ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ኣብዚ ፕሮዳክት ስለ ዝተጸቕጠ ንጨጉርና ዘገልግል ብሉጽ ባህርያዊ ቅብኣት ኣለዎ። ንርእስና ማይ ኣጠልቂና ካብዚ ስፕረይ እዚ ምስ ገበርናሉ ናይ ኣኾ መመሸጥ ጌርና ንቆርበትና ማሳጅ ክንገብረሉ ኣለና። ኣኾ ሬድ ኦኒየን ሮዝሜሪ ትሪትመንት ስፕረይ። ኣኾ ኣብ ስኮትላንድ ዝፈሪ ኮይኑ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ በዚ ብታሕቲ ተዘርዚሩ ዘሎ ቴሌፎንና ዌብሳይትና ክትውከሱና ትኽእሉ። እዚ እዩ ናይ ኤሪ ቢዩቲ ስካ። እዚ ደኣ ዓብዪ እንድዩ። ሰላም። ኣሜን ኣሕቢሩ። ባ ግደፍዮ ባ ከመይ ኢለ ኸይደ ርዱእ ነገር እዩ። ገጀፍካ ክትምለስ ኢኺ ኣስመራ። ግደፍዮ ጥራሕ ሕጂ። ገጀፍናዮ ዘለና። ንሳ እዚ ይግድፍኩም። ወሲድክን ንዓና መኪና። ውይ። ሓራይ ቁስለይ ኣብ መወዳእታ ክበሃል ዝነበሮ ዝተረስዐ እንተሎ ዕድል ክበኪ። እዋ መጀመርታ ንዓኹም ብጣዕሚ እየ ዘመስግነኩም ንኤሪቢት ኢንተርቴይንመንት ማለት እዩ። እዚ ትገብርዎ ዘለኹም ንስነ ጥበባውያን ተገዲስኩም ገገዝኦም ከይድኩም ደሃይ ትገብሩሎም፣ ከምኡ እውን ከምዚ ዓይነት ሽሻይ ምግባርኩም ብጣዕሚ እየ ዘመስግነኩም። ክቡራት ተዓዘብትና ከዓ ከምዚ ኤሪቢት ዝገብርዎ ዘለዉ ንዓና ንመተባብዒ ኢሎም ገዛና እናመፁ ደሃይና ይገብሩ፣ ከምኡ እውን እዚ ሽሻይ ዘቋድሱና ዘለዉ፣ ንስኹም ከዓ ላይክ፣ ሼር፣ ኮመንት እናገበርኩም ኦልሬዲ ስነ ጥበብ ተሓጋጊዝካ ስለ ዝዓቢ ከምዚ ንሶም ንዓና ከዕብዩና ዘተባብዑና ዘለዉ ንስኹም ድማ ምትብባዕኩም ኣይፈለየና። እሺ፣ ቅስነይ። ዝኸበርኩም ተኸታተልትና ምስ ኣርቲስት ቅሳነት ክፍለ የሱስ ዝፀንሐ ፕሮግራም ነዚ ይመስል ነይሩ። ኣብ ቀጻሊ ብኻልእ ፕሮግራም የራኽበና። ቴንክ ዩ። እሞ መደብና ቁስነይ ሰብ ገዛ እያ ትብል ነይራ። ሕጂ ግን መሲር ኣዮ ጸልማት ኮይኑ ንሕና እውን ሰብ ገዛ ክንብል ገዛና ረሲዕና ኣለና። ከምኡ እናገበርኩም ቀጽሎ። ብጣዕሚ ጽብቕቲ መደብ እያ። ቅድሚ ምምጻእኹም እውን ኣጋጣሚ ኣብ ኤርትራ ደይኮነስ ኣብዚ ምስ መጽኹ ክከታተላ ጀሚረ ነይረ እዛ መደብ። ብጣዕሚ ዝፈተኽዋ መደብ እያ። ምኽንያቱ ፍልይቲ እያ። ቴንክ ዩ ቀኒልና። ከምኡ እውን ነቶም ዘይበጽሖም ክትከዱ ናይ ሓባር ክትገብርዋ ከዓ ይላበወኩም ኣሎ። እሺ። ርሑስ በዓል ልደት ይግበረልኪ። ጽቡቕ፣ ጽቡቕ፣ ሃራይ ማለት እዩ። እሺ፣ በላ ብሩኽ ምሸት። መሕደርናኩም ግን። ሃራይ በሉ። ቴንክ ዩ። ቴንክ ዩ። እሺ። ብሰሓቕ ሓጎስ ፍቕሪ ኮላሊሱ የቕስነና ብብሩኽ መንፈሱ። ሰላምና ሰሲኑ ሁከትና ርሒቑ ቃንዛና ፈዊሱ ባታና ኣድሚቑ የውዕለና።